ካልኣይ ኣለና፣ ካልእ ስነ ጥበባውያን ኣሎ። ናብ መድረኽ ክዕድሞ እየ ድሕሪ ገለ ደቓይቕ። እሺ፣ ናይ ካልኣይ ዕዱምና ኤፍሬም እዩ ድኸውን ዘሎ። ኤፍሬም፣ ዕድመይ ኣኽቢርካ ምምጻእካ ብሽመይን ብሽም ሩፍታ ቲቪን መሳርሕተይን ከመስግነካ ደሊ። እሺ፣ መእተዊ መደብና ክኾነና ኤፍሬም፣ እስከ ኤፍሬም መን እዩ? እንታይ ይመስል ድሕረ ባይትኡ? እስከ ኣዕልለና። ኦኬ፣ የቐኔለይ። ኣብ ሩፍታ ቲቪ ከምዚ ኢልኩም ዝዓደምኩምኒ፣ ኣነ ኤፍሬም ታደሰ ይበሃል። ቀጻሊ ስመይ ከዓ ሰግዋይ ቫንዳም ይጽዋዕ ማለት እዩ። ተወሊደ ዝዓበኹሉ ደቀምሓረ ማለት እዩ። ኣብ ስነ ጥበብ ዓለም ክኣቱ ዘገደደኒ ከዓ ኣብ ትምህርቲ ነይረ፣ ኣብ ትምህርቲ ለሚደ ማለት እዩ። ብድሕሪኡ ክራር ክሕዝ ጀሚረ፣ ከምዚ ናይ ገዛውቲ ገለ ብኸምኡ እየ ተገዲደ፣ ምስ ደቂ ገዛውቲ ገለ ብኸምኡ እየ ከይደ። እሺ ኤፍሬም፣ እስከ ገለ በለና፣ ኣብ ንእስነትካ ትገብሮ ነበርካ፣ እስከ ገለ በለና። ማለት ብኸመይ ኢኻ ክትዓቢ ክኢልካ ዘለኻ? ክዓቢ ዝኸኣልኩ ብደቂ ገዛውቲ ማለት እዩ። መተዓብይቲ ገለ ብሓንሳብ ኣብ ጎደና ይኹን ኣብ ዝኾነ መንገዲ ይኹን፣ ቫንዳም ንዓ ከምዚ ኣዘናግዐና ክራር ክብሉ ከለዉ ፍቕሪ ስለ፣ በተለይ ከምኡ ኢሎም ክፅውዑኒ ከለዉ ብጣዕሚ እዩ ደስ ዝብለኒ። ምክንያቱ ማዕረ ክንድዚ ድየ ዝመፅእ ዘለኹ፣ ይምዕብል ድየ ዘለኹ ገለ ኢለ ስለ ዝሓስብ ማለት እዩ። ክፅውዑኒ ከለዉ ደስ እዩ ዝብለኒ። ናይ ግድን ከዓኒ ኣብኡ ኮይነ የዘናግዖም፣ ብኸምኡ እንዳበልኩ ገለ ሃማትእ ገለ ዘይትኣቱ ገለ ይብሉኒ ይኸይድ። ክደፍር ክኢለ፣ ሃማትእ እውን ኣትየ ኣብ ከምኡታት ክምዕብል ጀሚረ ማለት እዩ። እሺ፣ ኣብ ንኡስ ዕድሜኻ ትገብሮ ነበርካ ነገራት ንስነ ጥበብ ደብል እስከ ገለ በለና። ኣብ ንኡስ ዕድመይ ክራር ብጣዕሚ እየ ዝፈቱ፣ ብጣዕሚ ማለት እዩ። ንክራር ንክሰርሕ ኢለ ዘይገብሮ ነገራት ብዙሕ፣ ማለት ትምህርቲ ኣይተገደስኩን። ትምህርቲ ክሳብ ራብዓይ ክፍሊ፣ ሳልሳይ ክፍሊ ዘሎ ብጣዕሚ እየ ንፉዕ ነይረ። ካብኡ ኣብ ክራር ደቂ ገዛውተይ ይኹኑ ካልኦት ክሃርሙ ብዙሓት እዮም። ደቂ ገዛውትና ኩሎም እዮም ክራር ዝሃርሙ። ሓደ ካብኣቶም ከዓ ከምዚ ቅዱስ ቀንኢ ማለት እዩ። ክራር ክሃርም ገለ ይርኢ እሞ ዝኾነ ምንቅስቃሳቱ ገለ ምስ ረኣኹ ትምህርቲ ገዲፈ ማለት እዩ። ክብሎ ጀመርኩ። ብድሕሪኡ ካብ ዝኾነ ነገር ገለ ምስ ረኣኹ ክራር ክሃርም ተገዲደ። ብጣዕሚ ስምዒት ፈጢሩለይ። ማዘር ከዓ ብዝኾነ ክራር ክሃርም ገለ ኣይትደልየኒ፣ ብትምህርቲ ንክምዕብል እያ ትደልየኒ። እዚ ርስዓ ክራር ክሰርሕ ካብ ዝኾነ ዕንጨቲ፣ ካብ ዝኾነ ገለ ለቓቒመ ክራር ንክሰርሕ ኢለ ብዙሕ የምፅእ እሞ ብኸምኡ ጥራይ ሰለስተ ክራር ሰሪያትኒ ማለት እዩ። ኣብ ራብዓይ ክራር ክሰርሕ ገለ ኢለ ምስ ኣምፀኹ ሽዑ ዝኾነ ከምዚ ኣምፕሊፋየር ጌርካ ኣብዚ ዓዲ ገለ ገጠር ተፃወተሉ ገለ ምሻ ወይ ክፃወት ኢለ ምስ ከድኩ ወዲ 16 ዓመት ከለኹ ማለት እዩ። መርዓ ገለ ክፃወት ከለኹ ማለት እዩ። ብድሕሪኡ ከምዚ ዝኾነ ገንዘብ ተኸፊለ ይመፅእ እሞ፣ እዋእ፣ እዚኣስ እባ ደሓን ኣላይተይ ኮይና፣ ናይ እንጀራይ ኮይና እባ ገለ ኢላ ማለት እዩ ትቕልድለይ። ኦኬ፣ እሞ ብንእስነትካ ኢኻ ጓይላ ምፅዋት ገለ ጀሚርካ ማለት እዩ? ንእስነት። እወ። ወዲ ክንደይ ዓመት ጀሚርካ? ወዲ 16 ዓመት። እዚ ዝጀመርኩሉ ወዲ 12 ዓመት ገለ እዩ። ክሳብ 16 ዓመት፣ ክሳብ ወዲ 18 ዓመት ዘለኹሉ ግን ጓይላ ክፃወት ጀሚረ ማለት እዩ። እሺ፣ ኤፍሬም። ማለት ኣብ ንእስነትካ፣ ከምዚ ካብ ዕላልካ ዝበልኮ፣ ኣብ ንእስነትካ ኢኻ ክትፃወት ጓይላ ገለ ትኸይድ ነርካ። ሕጂ ምስ ትምህርቲ ኸ ከመይ ይካየደልካ ነይሩ? ማለት ከመይ ክልቲኡስ ከተብሎ ትኽእል? እወ፣ ትምህርቲ ዕንቅፋት ይገብረለይ ነይሩ። ኣድህቦይስ ናብ ሙዚቃ እዩ ነይሩ። ፍቕሪ ሙዚቃ ስለ ዘለኒ ማለት እዩ። ማለት ኣብቲ ግዜ እቲ ሽዑስ ዋላ ዝኾነ ነገር ክሰርሕ ኣለኒ፣ ናተይ ፈጠራ ክገብር ኣለኒ፣ ዜማ ከውፅእ ኣለኒ፣ ዝኾነ ግጥሚ ክሰርሕ ኣለኒ፣ ገለ መለ ኢለ ስለ ዝሓስብ ዝነበርኩ፣ ትምህርቲ ካብ ራብዓይ ክፍሊ ንደሓር እየ ንድሕሪት ተጎሲሰ ማለት እዩ። ኣብ ስነ ጥበብ በቃ ክደርፍ ኣለኒ ኢለ ስለ ዝሓሰብኩ ግን ንትምህርቲ ግን ኣንፈት ኣይሃብኩዎን። ብጣዕሚ ፍቕሪ ናይ እወ፣ ፍቕሪ ስለ ዘለና ናይ ሙዚቃ። ኣለካ ማለት እዩ። እሺ፣ ኣብ ንእስነትካ ብብዝሒ ትደጋግማ ወይ ዝነበርካ ደርፊ ማለት ብብዝሒ ንዓኻ ደስ ትብለካ ደርፊ ዝነበረት ኣላ ዶ? ኦኬ፣ እወ። ንእስነትካ ኣላ ኣሕፅር ኣቢልካ ተስምዓና። ናይ ቶማስ ኣልኣዛር እየ ዝደግም ነይረ ወዲ 18 ዓመት ከለኹ። ቶማስ ብጣዕሚ እየ ዝፈትዎ። ኩሉ ግጥምታቱ ዜማታቱ ገለ ኣብ ውሽጠይ እዩ ዝኣቱ። ቶማስ ስቲል ናው ክሳብ ሕጂ እየ ዝደርፍ ዘለኹ። ናይ ቶማስ ክደግም ድሕር ኮይነ ከማን ኣብ ዝኾነ ክሰርሕ፣ ኣብ ዝኾነ ስራሕ ማለት እዩ፣ ናይ ቶማስ እየ ዝደግም። ቶማስ ብጣዕሚ እየ ዝፈትዎ። እሺ፣ እሞ ናይ ቶማስ ክተስምዓና ዶ ትኽእል? ኣሕፅር ኣቢልካ ትፈትዋ ደርፊ ንዓኻ ተብለካ ማለት እዩ። ደስ እንዳበለኒ ኣብ እቲ ዝነበርኩዎ ደቂ ገዛውተይ ማለት እዩ፣ ተፍልጠኒ ዝነበረት ከማን ብናይ ቶማስ እያ ብድጋም ማለት እዩ። ብጣዕሚ ፅቡቅ። ፌሩዛ ትብል ደርፊ ብጣዕሚ እየ ዝፈትዋ ነይረ ወዲ 18 ዓመት ከለኹ ማለት እዩ። እሺ፣ እስከ በል ፌሩዛ ፌሩዛ ብለልና በል። ሓሳብ እባ ናይ ትተሃወኺ፣ እግሪ ክተክል ክደላደል እተጸበየኒ፣ ከም ሰብ እኳ ዝተኸደናዮ ተዘይቀየርና፣ ንናብራ ሓዳር ንኹረሮ፣ ከምዚ ኢልና ንወጾ ዲና ንኽእሎ ዲና፣ ንወጾ ዲና ንኽእሎ ዲና፣ ሓፍተይ ከምዚ ኢልና፣ ዕድል ሃብኒ እንተ ኣሚንኪ፣ እምነት እንተሎ ነባሪ ፍቕሪ እተጸበየኒ፣ ከም ሰብ እኳ ዝተኸደናዮ ተዘይቀየርና፣ ንናብራ ሓዳር ንኹረሮ፣ ከምዚ ኢልና ንወጾ ዲና ንኽእሎ ዲና፣ ንወጾ ዲና ንኽእሎ ዲና፣ ሓፍተይ ከምዚ ኢልና። እሺ፣ የቐንየለይ ኤፍሬም። ዝጸለወካ ናብ ስነ ጥበብ ክትመጽእ ከለኻ ንስኻስ ዝጸለወካ ነገር? እወ፣ ኣብ ስነ ጥበብ ስነ ጥበብ ክትከውንስ ዝጸለወካ ማለት እዩ። እወ፣ ኣብ ስነ ጥበብ ክኣቱ ከለኹ መጀመርያ ዝኾነ ነገር በቃ ክዕንቅፈኒ ዝኾነ ሰብ ኣይደልን እየ። ቀንዲ ዝተሓላለኸኒ ዝነበረ ከዓ ማለት ቤተሰብ ማለት እዩ። እሱ ከዓ እንታይ በቃ ብትምህርቲ ክዓቢ እዮም ዝደልዩ ዝነበሩ። ግን ኣይኮነን በቃ ኣይኮነለይን ትዕድለይ፣ ግን ኣብ ስነ ጥበብ እዩ በቃ ኣድህቦይ ዝነበረ ማለት እዩ። ስድራይ ግን ዕንቅፋት ይገብሩለይ ነይሮም። ደሓር ግን በቃ ትምህርቲ ካብ ኣበዩስ ንብሎ የብልናን፣ እንታይ ክንብሎ ኢና እሞ ደሓር በቃ ኣብኡ እዩ ቀፅሎ ገለ ኢሎም፣ ካብ ወዲ 18 ዓመት፣ ወዲ 20 ዓመት ዘለኹሉ ግዜ እዩ። ካብኡ እየ ደሓን ኮይነ በቃ ገዲፎሞ ማለት እዩ። ኦኬ። ካብኡ ሸለል ክብሉኻ ጀሚሮም ማለት እዩ። እሺ፣ ናይ መጀመርያ ደርፍኻ ናብ ስነ ጥበብ ክትጸንብረካ ኣየነይቲ እያ? ናብ ስነ ጥበብ ዝጸንበረትካ ናይ መጀመርታ ደርፍኻ? ኦኬ፣ ደርፊ ንኸውፅእ ከማን ኣብ ኤርትራ ይፍትን ነይረ። ሕጂ ኣብ ኣዲስ ኣበባ መፅየ ደርፊ ዘውፅእ ዘለኹ። ግን ግጥምን ዜማን፣ ግጥሚ እኳ ኣይፍትን ነይረ፣ ዜማ እዩ እቲ ቀንዲ ሓይሊ ዝሰርሕ ነይረ ማለት እዩ። ኣብ ኤርትራ ኮይነ ዜማ ይህብ ነይረ ማለት እዩ ንደቂ ሰባት ገለ ካልኦት ነይሮም። ኣብዚ ደርፊ ከውፅእ ዝተገደድኩ ግን ክሰርሕ ዝኽእል ግን ኣብዚ ዓዲ እዩ፣ ኣብ ኣዲስ ኣበባ ማለት እዩ። ንሰላም መጀመርያ ዝኣተኹሉ ንሰላም ንዘምር ትብል ደርፊ ኣውፂኤ ኣብዚ ክኣቱ ከለኹ። ኦኬ፣ እሺ። ብህዝቢ እንታይ ፊድባክ ተዋሂብካ፣ እንታይ ተቐባልነት ረኺባ? ብጣዕሚ ፅብቕቲ ደርፊ ኢሎምኒ። ኩሉ ሰብ ከማን እታ ደርፍስ ናይ ንኪሮስ ትመስል ደርፊ እዮም ኢሎምኒ። ኣብ ትግራይ እያ ሰሪሓ እታ ደርፊ። ብጣዕሚ ፅቡቕ ተቐባልነት እያ ረኺባ እታ ደርፊ። ብጣዕሚ ደስ ትብል ደርፊ እያ። ንኪሮስ ትመስል ገለ ኢሎምኒ። ብዝኾነ ግን ኣብቲ ዓዲ ኣብ መቐለ ማለት እዩ ብክሊፕ ኣይለቀቕኩዋን፣ ኣብ ከለኹ ኣብ ለቂቐያ ማለት እዩ። ሽመይ ብዙሕ ስለ ዝነበረ በቲ ድምፂ ግን ዝኾነ ሰብ ክሰምዓ ከሎ ኪሮስ እዩ ዝብሎ። ክሳብ ሕጂ ዝኾነ ሰብ ክርእዮ ከሎ ከማን እዚስ ናይ ኪሮስ ደርፊ፣ ኪሮስ ኣስፍሃ ማለት እዩ። ናይ ኪሮስ ደርፊ እዮም ገለ ዝብሉኒ። ኦኬ፣ ብጣዕሚ ፅቡቕ። እሺ፣ ኣብ ስነ ጥበብ ወይ ካብ ስነ ጥበብ ወፃኢ ትገብሮ ኣክቲቪታት ኣሎ ዶ? ከመይ ማለት? ማለት ንስኻ ደራፋይ ኢኻ ኣብዚ ሰዓት እዚ፣ ካብ ደርፊ ወፃኢ ትገብሮ ነገር ኣሎ ድዩ? ኣክቲቪቲ ንስኻ ትሰርሖ ስራሓት ማለት እዩ። ኣብዚ ይኹን ዋላ ቅድሚ ሕጂ ኣብ ኤርትራ ማለት እዩ። እወ፣ ኣብዚ ካብ ዝመፅእ ካብ ስነ ጥበብ ወፃኢ ካልእ ክራር ከምዚ ዝሰርሖ፣ ክራር ብጣዕሚ እየ ካብ ቅድም እየ ዝፈቱ ኢለኪ ነይረ። ክራር ክሰርሕ ተገዲደ፣ ከምዚ ክራር ሰሪሐ ገለ፣ ሜጀር ክራር ይኹን ካልኦት ክራር ኣለዉ፣ ሰሪሐ ገለስ ንደገ ኢለ ከይሸይጥ ገለ ማለት እዩ። ሕጂ ክራር ከምዚ ክሰርሕ እየ ብዘገደደኒ ከዓ በቃ ክራርሲ ካብ ቀደመይ፣ ካብ ብቅድም፣ ካብ ንእስነተይ ስለ ዝፈትዎ ነበርኩ። መጀመርያ ግን ሰሪሐ ንክሸይጥ ኣይኮንኩን ኢለ በቃ ባዕለይ ክሰርሕ ኣለኒ፣ ዝኾነ ፈጠራ ናይ ክራራት ክፈጥር ኣለኒ ኢለ ዝሰርሕ ነይረ። ድሓር ከዓ ዝኾነ ነገር ምስ ረኣየለይ ሰብ ከዓ ከምዚ ዓይነት ክራር ትሰርሕ እንድሕር ኮይንካስ ዝኾነ ምስ ደቂ ሰባት ክንራኽበካ ኣለዉ፣ ሞያውያን እሞ ስነ ጥበባውያን ኣለዉ ክንራኽበካ ገለ ይብሉ ነይሮም ማለት እዩ። ሕጂ ኣብ ዕረፍቲ ግዜ ማለት እዩ ክራር ሰሪሐ ንደገ ንውጭ ገለ ይልእኽ ማለት እዩ። ኦኬ፣ ምስ ስታይካ ግን ዝተኣሳሰር የብልካን፣ ዝተኣሳሰር የብለይን። ኣይዓንቅፈካን ማለት እዩ። እሺ ኤፍሬም፣ ኣብ መድረኽ ዘጋጠመካ ደስሕቕ ነገር፣ ንስኻ ኣብ መድረኽ ከለኻስ ማለት ከም ፒያኖ ባር ገለ መለ ተፃወት ኢኻ ከም ዝሰማዕኩ ማለት እዩ። እስከ ፒያኖ ባር ከተፃወት ከለኻ ዲኻ እንታይስ ካብ ደጋጠመካ እስከ ደስሕቐካ ንዓኻ ማለት እዩ፣ ንሕና ከዓ ንስሕቕ። እወ ኣሎ። በተለይ ኣብ ፒያኖ ባር እዩ ቀንዲ ከምዚ ዘጋጥመኒ ማለት እዩ። ሕጂ ወላ ሽሕ ግዜ ስነ ጥበብ ይፍተዎ የፍቅሮ ዳ እምበር ድኻም ኣሎ፣ ግዴታ ድኻም ኣሎ፣ ትደክም ኢኻ። በተለይ ከምዚ ሕጂ ክብለክ ዝፀንሐ ናይ ቀትሪ ቀትሪ ዝሰርሐሉ፣ ለይቲ ፒያኖ ባር ኣቱ፣ ቀትሪ ኸ ክራር ዝሰርሕ ሰሪሐ ገለ። ሕጂ መዓልታዊ ኮንኩ እቲ ክራር ዝሰርሖ፣ ኣብ ሰሙን ክልተ ግዜ ሰለስተ ግዜ ገለ ይሰርሕ። ግን ኣብተን ስራሕ ኩለን ግዜ መዓልቲ ግን ሕጂ ንኣብነት ረቡዕ እንድሕር ኮይኑ ረቡዕ ከዓ ናይ ምሸት ስራሕ ክኣቱ እዩ ግዴታ ማለት እዩ። ሕጂ ኣብ ስራሕ ክኣቱ ከለኹ ኣለዉ ቀንዲ ሓይሊ ክራር እዩ ዝፃወት፣ ኦርጋን ከዓ ይፍትን እየ ማለት እዩ። ሕጂ ኦርጋን ክሕዘሎም ከለኹ ዝገርመኪ ነገር ማለት እዩ፣ ሓደ ሰብ ክራር ክሃርም ከሎ፣ ሓደ ዓርኪ ኣለዎ፣ ክራር ክሃርም ኢሉ እሱ እንዳሓዝኩሉ ኣነ ኦርጋን ሕዘሉ እሞ ምስቲ ድኻም እዩ፣ ፍቕሪ ዘይብለይ ኣይኮነን ናይ ሙዚቃ፣ ግን ምስቲ ድኻም እዩ ዝኽብለኪ። ግን ናይ ኦርጋን እንዳተፃወትኩ ከለኹ ገለ ድቃስ መፀኒ እሞ ንሱ እናደረፈ ከሎስ ፅቡቅ ክንፃወት ምስ ዝፀንሕ፣ ፅቡቅ እናተፃወትና ከለና እሱ እናደረፈ ኣነ ከዓ ሓንቲ ቃታ ናይ ኦርጋን ከምዚ ገይረ ይፀቅጥ፣ ድቃስ መፂኡ ኣሎ፣ ከምዚ ገለ ትብታ ሙዚቃ ማለት ተረዲኽለይ። ሕጂ እሱ ኸ እንታይ ይገብር? ግዴታ ሙሉእ ሙዚቃ ምእንቲ ማለት ሙሉእ ክንፃወት ስለ ዝደሊ ኣታ ገለ ኢሉስ ከምዚ ገይረ ይትንክፈኒ እዩ። ሽዑ ይበራበር ገለ ይፃወት ማለት እዩ። እዚ ከዓ ናይ ድኻም እዩ። እዋ፣ እሞ ብርቱዕ ድኻም ኣሎ ማለት እዩ። ድኻም ኣለዎ። ስብሓን። ተድንቖ ስነ ጥበባዊ ኣሎ ዶ ንስኻስ ትፈትዎ? ዘድንቖም ስነ ጥበባውያን ካብ ናይ ቀደም ደረፍቲ ማለት እዩ የማነ ባርያ፣ ካልኦት እውን ኣለዉ፣ ኣብርሃም ኣፈወርቂ። ካብዞም ሕጂ ኣብዞም ፍሉይ በቃ ኣብ ውሽጢ ሰብ ኣብ ህዝቢ ብፍሉይ ነገር ዝቐርቡ ዘለዎ ግን ብኣይ ወገን ቶማስ ኣልኣዛር እዩ። ኣብ ውሽጠይ ዝኣተወ ደራፋይ ማለት እዩ። ቶማስ ኣልኣዛር ኣብ ዓይንኻ ነጊሱ እዩ። እሺ፣ ስለምንታይ ማስ ስለምንታይ ኢኻ ንቶማስ ብፍሉይ ክተብሎ ክኢልካ? በቃ ካብ ብንእስነተይ ከለኹ ቶማስ ኣልኣዛር ማለት እዩ ይከታተሎ ስለ ዝነብር፣ ይከታተሎ እየ ነይረ፣ ብደንብ ይከታተሎ እየ ነይረ። ግጥምታቱ ይኹን ዜማታቱ ድምፁ ልሕትት ኢሉ እዩ፣ ብጣዕሚ እየ ዝፈትዎ ነይረ። ብኸምኡ ኢኻ ጎረኻ ላሕቲትካዮ ዋላስ? እሱ ብተፈጥሮ ላሕታት ኮይኑ። ንቶማስ ክትመስል ኢልካ ይኹን ኣጋጣሚ እምበር ክልቲኹም ዝተመሳሳሊ። ፌቨን ብመደብ ዝገበርኩም ናይቲ መርዓ ትኸዱ ከምኡ ኢላ ሓቲቱ ትኸውን። ኣነ ተፈጥሮ እዩ፣ ሕጂ የለን ልሕተትና ማለት እቲ ላሕታት ጎረረይ ቀደም እዩ ነይሩ። ብገዛና ኮፍ ኢልና ከለና ብደገ ክመፅእ ከለናስ ሰብኣይ ድዩ መፂኡ ይብሉ ነይሮም። ተተዛሪበ ስቕ ኢልና ፀኒሕና ኩላቶም ናብ ኣፍ ደገ እዮም ዝጥምቱ ነይሮም ናብ ማዕፆ። ተፈጥሮ። ናይ መርዓ ዓይነቱ። እሱ ተፈጥሮ እዩ፣ እንታይ ይብሉ? ተፈጥሮ እዩ። በቃ ደሓን ኣጋጣሚ ከዓ እምበር መን እንዳራኸበኩም ክልተ ልሕትት ትበሉ። እሺ ኤፍሬም፣ ናብ ሕቶይ ክምለስ፣ ግጥሚ ዜማ ትፍትን ዶ ዋላስ ካብ ሰብ ኢኻ? ዜማ ባዕለይ ዝሰርሕ፣ ዜማ ካብ ሰብ ኣይፅበን እየ። ምክንያቱ ካብ ብንእስነተይ እውን ዜማ በቃ ክሰርሕ ኣለኒ ስለ ዝብል ዜማ ካብ ሰብ ተፀቢየ ይፈልጥን እየ። ክሳብ ሕጂ እውን ኣነ ሰሪሐ ዘለኹ ደርፍታት ከዓ ዜማ ብናተይ እዩ ዘሎ። ግጥሚ ግን ካብ ሰብ ፅበየ። ኦኬ። ክልቲኡ ወሃሂድካ ኻኒ ኤፍሬም ከዓ ተስማዓና ደርፊ ማለት እዩ። እሺ፣ ናይ መጻኢ መደብካ ከመይ ይመስል እስከ? ምስ እንታይ ኢና ክንጽበዮ መጻኢ? በቃ ኣነ ኣብዚ ሕጂ ዝጽበየን ዘሎ ደርፊ፣ ጽቡቕቲ ደርፊ ኣላትኒ፣ ሕጂ ክትዕውተኒ እያ ትኽእል ዝብላ ደርፊ ማለት እዩ። እሱ ናይ ፈጣሪ ጉዳይ። ኣብዚ ውሽጢ ወርሒስ ቀሪበ ክቐርብ ኣለኹ። ሓንቲ ደርፊ ኣላትኒ፣ ዕውቲ ደርፊ ክትዕውተኒ እያ ኢለ ዝሓስባ ማለት እዩ። ተስፋ ንገብር ንሕና እውን ክትዕወተላ ኤፍሬም። እሺ ኤፍሬም፣ ዜማ ናተይ ኢልካና። ዜማ ድሃብካዮም ስነ ጥበባውያን ኣለዉ ዶ ደረፍቲ? እወ ኣለዉ። ኣብ ኤርትራ ከለኹ ንሰናይት ኣሚነ ሂበያ። ኣብዚ ሕጂ እዋን ለሚነ እያ ትፍለጥ። ኣነ ግን ኣብቲ ግዜ እቲ ዘውፅእዋ ተረዳእኒ እትብል ኣርእስቲ እያ። ኣብቲ ግዜ ዘውፅእዋ ማለት እዩ። ንሰናይት ኣሚነ ሓንቲ ደርፊ ሂበያ ኣለኹ። ኦኬ፣ ንሰናይት ኣሚነ። እወ፣ ኣብዚ ካብ ዝመፅእ ኸዓ ኣለዉ ተጋሩ ኸዓ ምስ በዓል ዘመን ኣለም ሰገድ፣ ፋኖሰይ ዝብል ድምፃዊ፣ ደረፋይ፣ ኣቀናባሪ ቅንብር ማለት እዩ፣ ስቱድዮ ምስ በዓል ንሶም እውን ሰሪሐ ኣለኹ። ግን ንሶም ሰሪሐ ክብለኩ ከለኹ ኣብ ናቱ ስቱድዮ ኮይናስ ንሓደ ሰብ ደርፊ ሂበ፣ ዜማ ናተይ ማለት እዩ። ግጥሚ እውን ናይ ማዕበል ዝበሃል ገጠማይ እዩ። ግጥሚ ናይ ክስታይ ተኽእሎ ኣለኒ፣ ግጥሚ ናይ ምውሳኽ ተኽእሎ ኣለኒ። ምክንያቱ ምስቲ ዜማ ንክጥዕመኒ ማለት እዩ። ከምዚ ገይረ እውን እሰርሕ እየ። እሺ ኤፍሬም፣ ንሰናይት ኣሚነ ሂበያ ትብል ኣለኻ ዜማ። እስከ ብዛዕባ እታ ደርፊ ገለ ገለ ዘረባታት ኣሎ። እስከ ገለ በለና ብዛዕባ እታ ደርፊ። ኦኬ፣ እታ ደርፊ